الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ ክቡር እስላማዊ ሰላምታና ይብጻሕኩም። ኣሰላሙ ዓለይኩም ወራህመቱላሂ ወበረካቱ። ብኸመይ ኣገባብ ሮሞዳን ከም ዝኣተወ ንፈልጥ? ሮሞዳን ከም ዝኣተወ ንፈልጠሉ መገዲ ብኽልተ ኣገባብ ምዃኑ ኣላሁ ስብሓነ ወተዓላ ኣብ ቁርኣን ኣልከሪም ከምኡ እውን ነቢይና ሙሓመድ ሰለላሁ ዓለይሂ ወሰለም ኣብ ክቡር ቃሎም ገሊጾምልና። ረቢ ስብሓነ ወተዓላ ብዛዕባ እዚ ክገልጽ እንከሎ ኣብ ቁርኣን ኣልከሪም እንታይ ይብል? ፈመን ሸሂደ ሚንኩም ሸህረ ፈልየሱም። እዚ እንታይ ማለት እዩ? ወርሒ ሮሞዳን እንተ ደኣ ርኢኹም ክትጾሙ ኣለኩም፣ ጾም ግዴታኹም እዩ ማለት እዩ። ስለዚ ወርሒ ርኢኻ ጾምካ ትጅምር ማለት እዩ። ከምኡ እውን ኣብ ክቡር ቃል ነቢይና ሙሓመድ ሰለላሁ ዓለይሂ ወሰለም እንታይ ይብሉ? عن أبي هريرة رضي الله عنه أن النبي صلى الله عليه وسلم قال: صوموا لرؤيته وأفطروا لرؤيته فإن غم عليكم فأكملوا العدد። እዚ እንታይ ማለት እዩ? ርኢኹም ጹሙ፣ ርኢኹም ከኣ ኣፍጥሩ። ስለዚ ቀዳማይ ወርሒ ከም ዝተወልደት እንተ ደኣ ተራእዩ ሮሞዳን ብሒቱ ማለት እዩ። እቲ ካልኣይ ኣገባብ ከኣ ብዝተፈላለየ ምኽንያት ከም ብግመ ወይ ደበና ወዘተ ወርሒ እንተ ዘይነጺራ ወርሒ ሻዕባን 30 መዓልቲ መሊእና ሮሞዳን ኣትዩ ወይ ብሒቱ ንብል። እዚ ድማ ወርሒ ሮሞዳን ከም ዝተወልደት ሓደ ሰብ እንተ ደኣ ርእይዋ እኹል እዩ። ሓደ ሰብ ወርሒ ርእየ እንተ ደኣ ኢሉ ስያምካ ትጅምር ማለት እዩ። ላኪን ዒድ ከም ዝኾነ ማለት ሸዋል ከም ዝኣተወ ግን ናይ ግድን ይኸውን ክልተ ሰብ ክርእይዎ ኣለዎም። ክልተ ሰብ ወርሒ ርኢና እንተ ዘይኢሎም ከተፍጥር ኣይትኽእልን ኢኻ። ብፍላይ ከኣኒ እቲ ወርሒ ሮሞዳን ጎደሎ እንተ ደኣ ኮይኑ፣ 30 እንተ ደኣ መሊኣ ግን ካላስ 30 መሊኡ እዩ፣ ንጽባሒቱ ዒድ ከም ዝኾነ 100 ካብ 100 ርጉጽ እዩ ማለት እዩ። ባረከላሁ ፊኩም። ባረከላሁ ፊክ ኣቡ ሳልሕ። ከምቲ ዝዘከርካዮ ኮይኑ ከሎ ግን እቲ ዓድታት ብርሕቀት ስለ ዝፈላለ ዑለማእ ድማ ንኽውስኑ ኣብ ክልተ ተፈላልዮም። እቲ መርትዖ ናይ ክልቲኦም ሓደ ኮይኑ ከሎ ግን እቲ መርትዖ ሓፈሻዊ ፍርዲ ስለ ዝህብ ኣብቲ ተረድኦ ናይ መርትዖ ተፈላልዮም ረሒመሁሙላህ። ናብቲ መርትዖ ንኸይድ። يقول الله سبحانه وتعالى: فمن شهد منكم الشهر فليصم. وعموم قول الرسول صلى الله عليه وسلم: إذا رأيتموه فصوموا، وإذا رأيتموه فأفطروا. ቀዳሞት ብሓፈሻዊ መርትዖ ወሲዶም ኢሎም፣ እታ ኣያ ትብል ምስ ረኣኹሞ ጽሙ፣ እታ ሓዲስ ድማ ምስ ረኣኹሞ ጽሙ፣ ምስ ረኣኹሞ ድማ ኣፍጥሩ እያ ትብል። እዚ ትእዛዝ እዚ ንኹሉ እስላማይ እዩ፣ ኣብ ኩሉ ዓዲ ዘሎ የጠቓልል ኢሎም ረሒመሁሙላህ። እቶም ካልኦት ምስኦም ሸይኽ እስላም ኢብን ተይሚያ ኣሎ። እስላማይ ሂላል ከይረኣየ ክጸውምን ከፍጥርን የብሉን። ሂላል ከይረኣየ ክጸውምን ከፍጥርን የብሉን። እቲ ምርኣይ ድማ ይፈላለይ እዩ ኣብቶም ፈለጥቲ። ካብ ተፈላለየ ንኹሉ ነናቱ ፍርዲ ኣለዎ። ኩሉ ዓዲ በቲ ዝረኣዮ ሂላል ረመዳን ይጸውም፣ በቲ ዝረኣዮ ሂላል ሸዋል የፍጥር። እሱ ኣብ ካልእ ዓዲ ዘሎ ኣይነገድዶን ኢና ብኻልእ ዓዲ ክጸውም። ግን እቲ ምርኣይ ዝሰማማዕ እንተኾይኑ ምስ ካልእ ዓዲ ምስኦም ክጸውምን ከፍጥርን ይኽእል እዩ ይብል። ከምኡ ድማ ተወሳኺ ቅያስ ዝብል መርትዖ ኣምጺኡ ኢብን ተይሚያ ረሒመሁላህ። ويقول الله سبحانه وتعالى: حتى يتبين لكم الخيط الأبيض من الخيط الأسود من الفجر ثم أتموا الصيام إلى الليل. እዛ ኣያ ግዜ ናይ ጾም ካብ ወጋሕታ ፈጅሪ ክሳብ ጸሓይ ዓራርቦ መቕሪብ ዘሎ ሰዓታት ትዝክር። እዚ ድማ ንኹሉ ዓዲ እስላማይ ኣይኮነን፣ ምኽንያቱ ኣብ ግዜ መዓልቲ ኣብ ምጻምን ኣብ ምፍጣርን ብሰዓታት ይፈላለዩ እዮም። ብሰዓታት ካብ ተፈላለዩ ብመሰረቱ እቲ ምርኣይ ወርሒ ሂላል ድማ ክፈላለይ እዩ፣ ብሓደ ክጾሙ ኣይክእሉን እዮም። ማለት ኣብ መዓልቲ ካብ ተፈላለዩ ኣብ ወርሒ ድማ ክፈላለዩ እዮም። እዚ ድማ እብን ዑሰይሚን ረሒመሁላህ ይብል፣ እዚ ብርቱዕ ደሊል እዩ ይብሉ። ከምኡ ድማ ንኣሕዋትና ነዘኻኽር ንብል፣ እንድሕር ኣብ ኤውሮጳ ዘለዉ ኣሕዋትና ናብ ዓድና ናብ ኤርትራ መጺኦም፣ ንሕና ኣቐዲምናዮም ጸይምና፣ እሳቶም ደንጊዮም ጸይሞም ክመጹ ከለዉ ናብ ዓድና መዓልቲ፣ ክመጹ ከለዉ ናባና ዒድ መዓልቲ ነይሩ። እሶም ክመጹ ከለዉ ናባና ዒድ መዓልቲ ነይሩ ኣባና። እንታይ ይገብሩ? ምሳና ይዕይዱ፣ እቲ ዝጎደለ መዓልቲ ድማ ዳሕራይ ይቐድይዎ። ምኽንያቱ 28 ጸይሞም እዮም መጺኦም። ብኣንጻሩ ድማ እሶም ኣቐዲሞም ጸይሞም፣ ንሕና ደንጒና ጸይምና ኣይወዳእናን። ንዕኦም 30 መዓልቲ ኮይኑ፣ ንዓና 29 መዓልቲ ኮይኑ። እሶም ይውስኹ ሓንቲ መዓልቲ፣ ዋላ እንተኾነ 31 ምእንቲ ምሳና ክዕይዱ ካባና ከይፍለዩ። ናይዚ መርትዖ ቁሉ ነቢይ ሰለላሁ ዐለይሂ ወሰለም፣ "الفطر يوم يفطر الناس والأضحى يوم يضحي الناس." ምስ ሰብካ ክትከውን ዝበለጸ እዩ። ጀዛኩሙላህ ኸይር። ኣብ ቀጻሊ ኣስተምህሮና ብደሓን የራኽበና። وصلى الله على نبينا محمد وعلى آله وصحبه أجمعين. واهتفي بالحب أهلا رمضان.